ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብዝተፈላለዩ ውድድራት ኣብ ምክያድ ዝርከብ ውድድራት ኦሎምፒክ ፓሪስ ቀዳም 27 ሓምለ ብናይ ውልቂ ናይ ግዜ ውድድር ብሽክለታ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 32.4 ኪሎ ሜተር ዝርሕቀታ ውድድር መን ኣብ ዝቐልጠፈ ሰዓት ዛዘማ ንምቅላስ እዮም ኣብ መወዳደሪ ቦታ ተረኺቦም። ካብዞም ኣብዛ ውድድር ዝተረኸቡ ተቐዳደምቲ እቲ ሓደ ካብ መዓልቲ ናብ መዓልቲ ሓደስቲ ምዕራፋት ዝገናጽል ዘሎን ኣብ በኹሪ ናይ ኦሎምፒክ ተሳትፎ ዝነበረን ኤርትራዊ ቢንያም ግርማይ እዩ። ነዛ ውድድር ናይ ስደተኛታት ጋንታ ተወካሊ ኣርሳሊን ኣሚር ኣንሳሪ እዩ መዊስዋ። ኣብ ዝሓለፉ ውድድራት ኦሎምፒክ ንወርቂ መዳልያ ናይ ክሮኖሜተር ተዓዊቶምላ ዝነበሩ ተቐዳደምቲ ምስ እንዕዘብ፣ ኣብ ኣትላንታ ስጳኛዊ ሚጌል ኢንድራይን፣ ኣብ ሲድኒ ከምኡውን ኣብ ኣቴንስ ሩስያዊ ቪችላቭ ኢኪሞቭ፣ ኣብ ቤጂንግ ስዊዘርላንዳዊ ፋቢያን ካንችላራ፣ ኣብ ለንደን ብሪጣንያዊ ብራድሊ ዊግንስ፣ ኣብ ሪዮ ስዊዘርላንዳዊ ፋቢያን ካንችላራ፣ ኣብ ቶኪዮ ጃፓን ኣብ ዝተኻየደ ናይ መወዳእታ ውድድር ኦሎምፒክ ድማ ስሎቬንያዊ ፕሪሞዝ ሮግሊች ነዛ ናይ ውልቂ ናይ ግዜ ውድድር ተዓዊቶምላ ዝነበሩ ተቐዳደምቲ እዮም። ካብዞም ወርቂ መዳልያ ንምዕታር ኣብዛ መድረኽ ኣትዮም ዝርከቡ ተቐዳደምቲ ነታ መዳልያ ኣብ ክሳዶም ከንጠልጥልዋ እንተኾይኖም፣ ነቲ ኣብዚ ዓውዲ ግኑን ስምን ክብርን ዘለዎም ዝሓለፈ ዓመት ቻምፒዮን ዓለም ዝኾነ ቤልጁማዊ ሬሜኮ ኤቨነፐል ክረትዕዎ ምስ ዝኽእል እዩ። ኣብዛ መድረኽ እውን ሬሜኮ ኤቨነፐል ዕዉት ኮይኑ ክወጽእ እዩ ተገሚቱ። ንኤቨነፐል ስዒቦም ድማ ከም ኢጣልያዊ ፊሊፖ ጋና፣ እንግሊዛዊ ጆሽዋ ታርሊንግ፣ ስዊዘርላንዳዊ ስቴፋን ኩንግ፣ ኣሜሪካዊ ብራንደን ማክናልቲ፣ ቤልጁማዊ ዎንት ቫን ኣርት፣ ኣሜሪካዊ ማግናስ ሸፊል፣ ስዊዘርላንዳዊ ስቴፋን ቢሲገር፣ ዴንማርካዊ ሚኬል በርግን ኖርዌጃዊ ቶቢያስ ፎስን ዕዉታት ናይዛ መድረኽ ክኾኑ ብሕጹይነት ዝቐረቡ ተቐዳደምቲ እዮም። ኣብዛ ውድድር ዝቐልጠፈ ተቐዳደምቲ ወይ ድማ ቻምፒዮን ናይ ክሮኖሜተር ናይ ሃገሮም ዝኾኑ ከም ቻምፒዮን ዓባይ ብሪጣንያ ጆሽዋ ታርሊንግ፣ ቻምፒዮን ዴንማርክ ማቲያስ ኬልሞንሰ፣ ቻምፒዮን ሕቡራት መንግስታት ኣሜሪካ ብራንዶን ማክናልቲ፣ ቻምፒዮን ኖርወይ ሶረን ዋረንስ ጆልድ፣ ቻምፒዮን ኦስትሪያ ፌሊክስ ግሮብስ ቻርተር፣ ቻምፒዮን ስዊዘርላንድ ስቴፋን ኩንግ፣ ቻምፒዮን ቼክ ሪፓብሊክ ማቲያስ ቫሴክ፣ ቻምፒዮን ኢጣልያ ፊሊፖ ጋና፣ ቻምፒዮን ሞንጎልያ ጃምባል ጃምስ ሳይምባርያን፣ ቻምፒዮን ኣውስትራልያ ሉክ ፕላፕን ኣብዛ መድረኽ ዝጽመሩ ተቐዳደምቲ እዮም። ኣብዛ ውድድር ተጸሚዶም ካብ ዘለዉ ተቐዳደምቲ ንቢንያም ግርማይ ሓዊሱ እቶም 15 ኣብ ቱር ዲ ፍራንስ ተሳቲፎም ዝመጹ ተቐዳደምቲ እዮም። ኣፍሪቃውያን ተቐዳደምቲ ኣብ ናይ ውልቂ ናይ ግዜ ውድድር ኦሎምፒክ ኣብ 2000 ሲድኒ እዮም ክሳተፉ ጀሚሮም። ኣብዚ ውድድር እቲ ዝበለጸ ደረጃ ብኣፍሪቃውያን ተቐዳደምቲ ዝተመዝገበ ኣብ ቶኪዮ ኦሎምፒክ ደቡብ ኣፍሪቃዊ ስቴፋን ዴቦር ዝሓዞ መበል 14 ተርታ እዩ። ኣብዛ ውድድር ቢንያም ግርማይን ሞሮካዊ ኣሽራፍ ኢዶግሚ ንኣህጉር ኣፍሪቃ ወኪሎም ዝወዳደሩ ዘለዉ ተቐዳደምቲ እዮም። ካብ ቢንያምን ኣሽራፍን ናይ ስቴፋን ቦን ደረጃ ከመሓይሹ እንተኽኢሎም ድማ ሓድሽ ታሪክ ክስንዱ እዮም። ኣብዛ ውድድር 37 ዓመትን 296 መዓልታትን መሊኡ ዝርከብ ፖርቱጋላዊ ሩይ ኮስታ እቲ ብዕድመ ዝዓበየ ተቐዳዳማይ ኣብዛ ውድድር እዩ። መወዳደሪ ቦታ ብዝሃረመ ዝናብ ጨቂ ብምንባሩ ንተቐዳደምቲ ካብ ስግኣት ዝፈጠረ ዕንቅፋት ናይዛ መድረኽ እዩ። ተቐዳደምቲ ድማ ኣብ ኣንጎሎታት ብጥንቃቐ ክጥወዩ ይግደዱ ነይሮም። ቢንያም ግርማይ ከምቲ ትጽቢት ዝተገብረሉ ብኣቆጻጽራ ፈረንሳ ሰዓት 4:53 እዩ ውድድሩ ፈሊሙ። እቶም ዘይሕለሉ ኤርትራውያን ደገፍቲ ኣብዚ መወዳደሪ ቦታ ተረኺቦም ንቢንያም ግርማይ ሰናይ ምንየቶም ገሊጾም ኣፋንዮሞ። ኣብዛ ውድድር 20 ዓመትን 160 መዓልታትን መሊኡ ዝነበረ እንግሊዛዊ ጆሽዋ ታርሊንግ እቲ ብዕድመ ዝነኣሰ ተሳታፊ ናይዚ ውድድር እዩ። ኣብ መወዳእታ ኣብ ዝተዓቀነ ግዜ ቤልጁማዊ ሬሜኮ ኤቨነፐል ኣብ ሰዓት 53.7 ኪሎ ሜተር እናረገጸ ንውድድሩ ብ36 ደቂቕን 12 ካልኢትን ብምዝዛም ዕዉት ወርቂ መዳልያ ኦሎምፒክ ፓሪስ ኮይኑ። ኢጣልያዊ ፊሊፖ ጋና ብ15 ካልኢት ድሒሩ ተሸላሚ ብሩር መዳልያ፣ ቤልጁማዊ ዎንት ቫን ኣርት ድማ ብ25 ካልኢታት ድሒሩ ተሸላሚ ነሓስ መዳልያ ኦሎምፒክ ፓሪስ ኮይኑ። ኣብዚ ዓውዲ ዝተወዳደረ ቢንያም ግርማይ ካብ ዕዉት መድረኽ ሬሜኮ ኤቨነፐል ብ4 ደቂቕን 8 ካልኢትን ድሒሩ መበል 29 ተርታ ሒዙ ውድድሩ ዛዚሙ። ኣብዛ ውድድር 24 ዓመትን 184 መዓልታትን መሊኡ ዝነበረ ሬሜኮ ኤቨነፐል ብዕድመ እቲ ዝነኣሰ ዕዉት ናይ ውልቂ ናይ ግዜ ውድድር ኦሎምፒክ ብምዃን ሓድሽ ክብረ ወሰን ሰይሩ። ኣቐዲሙ ኣብ 27 ዓመቱ ነዚ ክብሪ ሒዝዎ ዝጸንሐ ስዊዘርላንዳዊ ፋቢያን ካንቸላራ ምንባሩ ይፍለጥ። ቅድሚ ናይ ደቂ ተባዕትዮ ውድድር ደቂ ኣንስትዮ ተቐዳደምተን ተመሳሳሊ ርሕቀት ዝነበሮ ውድድር ኣካይደን። ነዛ ውድድር ኣውስትራልያዊት ኣባል ጋንታ FDJ ግሪስ ብራውን ኣብ ሰዓት 49.15 ኪሎ ሜተር እናረገጸት ንውድድራ ብ39 ደቂቕን 38 ካልኢትን ብምዝዛም ተዓዋቲት ወርቂ መዳልያ ኦሎምፒክ ፓሪስ ኮይና። እንግሊዛዊት ኣባል ጋንታ ቲም ቪዝማ ኣና ሄንደርሰን ብደቂቕን 31 ካልኢትን ድሒራ ካልኣይቲ፣ ኣሜሪካዊት ኣባል ጋንታ ካንዮን ችሎ ዴርጌት ብደቂቕን 32 ካልኢትን ድሒራ ሳልሳይ ተርታ ብምሓዝ ተሸላሚት ነሓስ መዳልያ ኮይና። ኣብ ናይ ደቂ ኣንስትዮ ውድድር 35 ተቐዳደምተን ተወዳዲረን። ዕውትቲ ግሪስ ብራውን 350፣ እንግሊዛዊት ኣና ሄንደርሰን 250፣ ኣሜሪካዊት ቾሌ ዴገርት ድማ 200 ናይ UCI ነጥቢ ረኺበን። ኣጥቃዓይ ሃገራዊት ጋንታ ኤርትራ ዓሊ ሱሌማን ናብ ሽወደናዊት ጋንታ ጋይስ ንምጽንባር ትማሊ ኣብ ሰዓታት ኣጋ ምሸት ነቒሉ። ኣጥቃዓይ ሃገራዊት ጋንታ ኩዕሶ እግሪ ኤርትራን ኢትዮጵያዊት ክለብ ኣዋሳን ዝነበረ ዓሊ ሱሌማን ምስ ሽወደናዊት ጋንታ ጋይስ ብዝበጽሖ ስምምዕ መሰረት ሕክምናዊ መርመራ ድሕሪ ምክያዱ ናብታ ጋንታ ንምጽንባር ትማሊ 26 ሓምለ ኣብ ሰዓታት ኣጋ ምሸት ናብ ሽወደን ተበጊሱ። ተጻዋታይ ክለብ ኣዋሳ ዝነበረ ዓሊ ሱሌማን ኣብ ናይ ዝሓለፈ ዓመተ ውድድር ኣብ መላእ ካብ ኢትዮጵያ ዝርከቡ ተጻወትቲ ጸብለል ብምባል ዝበዝሐ ሸቶ ማለት 20 ሸቶ ብምምዝጋብ ተሸላሚ ወርቂ ጫማ ክኸውን ከም ዝበቕዐ ይዝከር። ምስ ሓንቲ ካብ ዝዓበያ ክለባት ቀዳማይ ዲቪዥን ሽወደን ዝኾነት ክለብ ጋይስ ክጽንበር ኣፈናዊ ስምምዕ ኣካይዱ ድሕሪ ምጽናሕ ድማ እንሆ ሰዓቱ ኣኺሉ ስምምዑ ኣካይዱ ናብታ ሃገር ተበጊሱ ይርከብ። እዚ ከምዚ ኢሉ እንከሎ ኣከፋፋሊ ሃገራዊት ጋንታ ኤርትራን ኢትዮጵያ ቡናን ሮቤል ተኽለሚካኤል እውን ኣብ ተመሳሳሊ መስርሕ ምስግጋር ከም ዘሎ ምንጭታት የረድኡ። ዓይና ንዝወደቖ ተጻዋታይ ካብ ምፍራም ድሕር ዘይትብል ቸልሲ ንሓላው ውሉዳት ቪያሪያል ዴንማርካዊ ፊሊፖ ጆርጊንሰን ኣፈሪማቶ። ብትእዛዝ ሓድሽ ኣሰልጣኒ ቸልሲ ኢንዞ ማሬስካ ፈሪሙ ዝርከብ ጆርጊንሰን ንቦታ ቁጽሪ 1 ሓላው ውሉዳት ቸልሲ ንምሓዝ ምስ ሮቤርቶ ሳንቼዝን ፔትሮቪችን ክቃለስ ትጽቢት ይግበረሉ። ቸልሲ ኣቐዲማ 20 ሚልዮን ፓውንድ ብምስላዓ ቪያሪያል ድማ 25 ሚልዮን ድሕሪ ምሕታታ ኣብ መንጎ ክልቲኤን ክለባት ኣብ ዋጋ ዘይምስምማዕ ተኸሲቱ ጸኒሑ እዩ። ይኹን እምበር ኣብ መወዳእታ ክልቲኤን ክለባት ይግብኦ እዩ ዝበልኦ 24.5 ሚልዮን ፓውንድ ከም ዝተረዳድኣ ኢጣልያዊ ክኢላ መስርሕ ምስግጋር ተጻወትቲ ፋብሪዚዮ ሮማኖ ገሊጹ። ኣብ መንጎ ቪያሪያልን ቸልሲን ዝጸንሐ ጥቡቕ ምሕዝነት ድማ ነዚ መስርሕ ኣብ ሓጺር ግዜ ተፈጻምነቱ ክረክብ ከም ዝሓገዞ እዩ ሮማኖ ዝገልጽ። ቸልሲ ዝሓለፈ ዓመት ንኒኮላስ ጃክሰን ካብ ቪያሪያል ኣብ ዘፈረመትሉ ግዜ ካብቲ ተለጢፉሉ ዝነበረ መሸጢ ዋግኡ ኣዛይዳ ከም ዝኸፈለትሉ ኣይርሳዕን። ከም መግለጺ ፋብሪዚዮ ሮማኖ ቸልሲ ብዘይካ ንጆርጊንሰን ንተጻዋታይ ቦካ ጁኒየርስ ኣሮን ኣንሴልሚኖ እውን ወዲኣትሉ ከም ዘላ እቲ ሓደ ካብ ተኣማኒ መስርሓት ምስግጋር ተጻወትቲ ዝኾነ ኢጣልያዊ ጋዜጠኛ ሓቢሩ። ኣብ ዝሓለፉ መዓልታት ተዛሒሉ ዝነበረ መስርሕ ምስግጋር ተኸላኸላይ ኤቨርተን እንግሊዛዊ ጃሬድ ብሬዝዋይት ናብ ማንቸስተር ዩናይትድ ብሓድሽ መልክዑ ተበጊሱ ከም ዘሎ ተገሊጹ። እዚ ክኸውን ዝኸኣለ ብሬዝዋይት ኤቨርተን ነቲ ማንቸስተር ዩናይትድ ዘቕረበትሉ ሰሙናዊ መሃያ ክትከፍሎ ድሕሪ ምሕታት እዩ። ማንቸስተር ዩናይትድ ንብሬዝዋይት ሰሙናዊ 160,000 ፓውንድ ክትከፍሎ እያ መብጽዓ ኣትያትሉ ነይራ። ውዕሉ ክሕድስ ብኤቨርተን ዝተሓተተ ጃረድ ብሬዝዋይት፣ ኤቨርተን ነቲ ኣብ ዩናይትድ ክኽፈሎ ቃል ዝተኣተወሉ መሃያ ክትከፍሎ እንተዘይክኢላ፣ ነቲ ክሳብ 2027 ዝዝርጋሕ ውዕሉ ሓድሽ ውዕል ከም ዘይውስኸሉ ሓቢሩ። ብፋይናንሳዊ ቅልውላው ካብ ዝሰቓያ ክለባት ሓንቲ ዝኾነት ኤቨርተን፣ ብሬዝዋይት ዝሓተታ መሃያ ክትከፍል ዓቕሚ ከም ዘይብላን ነቲ ኣቐዲማ ዝጸቅዐትሉን ንማንቸስተር ዩናይትድ ድማ ካብቲ መስርሕ ከተንሰሓብ ዝገበራ 70 ሚልዮን ፓውንድ መሸጢ ዋግኡ ከሊሳ ንዩናይትድ ናብ ጣውላ ክትዕድማ ሓሳብ ከም ዘለዋ ተገሊጹ። ኤቨርተን ኩነታት ብሬዝዋይት ከተኣማምና ብዘይምኽኣሉ ንተኸላኸላይ ኦሎምፒክ ሊዮን ጄክ ኦብሬን ናብ መሳርዓ ክትጽምብሮ ኣብ ስምምዕ በጺሓ ከም ዘላ ይንገር። ቶተንሃም ንመስርሕ ዕድጊ ሽወደናዊ ኣጥቃዓይ ስፖርቲንግ ሊዝበን ቪክቶር ጊዮከርስ ካብ ኣርሰናል ንምጭዋይ ናብቲ መስርሕ ተጸንቢራ ከም ዘላ ፉትቦል ኢንሳይደር ገሊጻ። ኣርሰናል ተፈጥሮኣዊ ቁጽሪ 9 ንምፍራም ኣብ ዕዳጋ ሃሰው ኣብ ትብለሉ ዘላ እዋን ቪክቶር ጊዮከርስ እቲ እንኮ ተሪፍዋ ዘሎ ምርጫ ምዃኑ ክንገር ምጽንሑ ዝፍለጥ እዩ። ኣርሰናል ሎሚ ዶ ጽባሕ ጠለበይ ናብ ስፖርቲንግ ሊዝበን የቕርብ ኣብ ትብለሉ ዘላ ሰዓት እያ ቶተንሃም ነቲ ዕድጊ ናብ ረብሓኣ ንምውዓል ናብቲ መስርሕ ተጸንቢራ። ቶተንሃም ዋላ እኳ ሓዳስ ጋንታ ናብ ዕድጊ ጊዮከርስ ዝኣተወት እንተኾነት፣ ቸልሲን ሊቨርፑልን እውን ነቲ መስርሕ ብቐረባ ዝከታተላ ዘለዋ ጋንታታት ምዃነን ይፍለጥ። ቶተንሃም ንሃሪ ኬን ናብ ሙኒክ ድሕሪ ምሻጣ ብልክዓዊ መተካእትኡ ክትጻወት ኣይጸንሐትን። ሶን ሂንግሚንን ሪቻርልሰንን ከም ናይ ሓሶት ቁጽሪ 9 እናተጻወቱ ከሳልይዋ ምጽንሖም ይፍለጥ። ዝሓለፈ ዓመተ ውድድር 15 ቀረብ ዝርከቦም 43 ሸቶ ዘመዝገበ ጊዮከርስ ብክለቡ ስፖርቲንግ ሊዝበን 86 ሚልዮን ፓውንድ ተተሚኑ ዘሎ ኣብዚ እዋን ካብቶም ብደረጃ ኤውሮጳ ተጠለብቲ ዘለዉ ኣጥቃዕቲ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።